ኮምፒውተር ክልተ ዓይነት ኣለዋ። እተን ሓደ እተን ላፕቶፕ ዝበሃላ ብኢድ ሒዝና ክንንቀሳቐስ ንኽእል፣ ኣብ ዝኾነ ቦታ ክንሰርሐለን ንኽእል። እተን ካልኦት ከዓ ዴስክቶፕ ዝበሃላ ኣብ ቤት ጽሕፈትና ወይ ኣብ ገዛና ክኾን ይኽእል፣ ብቐሊሉ ክንንቀሳቐሰን ዘይንኽእል ዓይነት ኮምፒውተራት እየን። ሕጂ ሎማዓንቲ ብዛዕባና ጽሬት ኮይኑ ማለት እንታይ ዓይነት ጥንቃቐ ክንገብር ኣለና፣ ኣብ ለፍቲ ናይ ምጽራይ ክኸውን ይኽእል፣ መዓስ መዓስ ክነጽርዮ ዝብል ከዓ ኣብዘን ኣብ ገዛ ዝቕመጣ መብዛሕትኡ ግዜ ኣብ ቢሮ ኮፍ ዝብላ ኢና ትኹረት ሂብና ክነዋግዕ ማለት እዩ። ብዛዕባአን እንታይ ኢና ከዚ መብዛሕትኡ ግዜ ንዕዘቦ ማለት እዩ። ኮምፒውተር ገዚእና ኣብ ገዛና ወይ ኣብ ቤት ጽሕፈትና ክኸውን ይኽእል፣ ኣብ ናይ ግሊ ስራሕና ክኸውን ይኽእል። ገዚእና መጺእና ካብታ ዘምጸናላ መዓልቲ ጀሚሩ ወይ ሰዓት ጀሚሩ ደገኣ ጥራሕ እምበር ውሽጣ ከፊትና ጸሪግና ኣይንፈልጥን፣ ወይ ከዓ በዓል ሞያ መጺኡ ክንጸርገልና ሓቲትና ኣይንፈልጥን። ብደገኣ ጥራሕ ግን ሓመድ ከይኣትዋ ንሽፍን፣ ወይ ከዓ ሓመድ ርኢናላ፣ ኣወራ ርኢናላ ንጸራርጋ ኢና። ደገ ጥራሕ ኢና ነጽሪ። እቲ ውሽጢ ግን፣ እቲ ዋና ግን እቲ ውሽጢ ክጸሪ ዘለዎ፣ ምኽንያቱ ኣብቲ ውሽጢ ብጣዕሚ ብዙሕ ሓመድ ወይ ከዓ ዶሮና ንኣቲ ስለ ዝኾነ ብዝተፈላለየ መልክዑ፣ ብዚ ናይ ፓወር ሳፕላይ ፋን ክኸውን ይኽእል፣ ብቲ ናይ ቅድሚት ዘለና CPU ፋን ክኸውን ይኽእል፣ እናተሰሓበን እናወፀ እቲ ኣየር ክመላለስ ኣሎ፣ ምስኡ ልክዕ ክኣቲ ስለ ዝኽእል፣ ተገደደ ተገደደ ኣብቲ ውሽጢ ዘሎ ኣወራ ማለት እዩ። ተገደደ ተገደደ ኣብ 6 ወርሒ ሓደ ግዜ እንኳን ከፊትና ብዚ ናይ ንፋስ ናይ ቫኪዩም ክሊነር ዘሎ ወይ ከዓ ብሎወር ንብሎ ማለት እዩ፣ ብኡ ጌርና እቲ ኣወራ ተትንጽርዮ። ምኽንያቱ እቲ ኣወራ ኣብኡ ተጸኒሑ እንዳተደራረበ እንዳተደራረበ ይኸይድ፣ ሙቐት ናይ ምፍጣር ባህሪ ስለ ዘለዎ፣ እቲ ሙቐት እውን ኣዕርዩ ንኽገድድ ወይ ከዓ ዝያዳ ንኽኸይድ ስለ ዝዕድም ማለት እዩ። ናብቲ ፋን ክኣቲ ይኽእል፣ ናብቲ ፋን ሓሊፉ ናብቲ ፕሮሰሰር ሂት ሲንክ ንገብር ወይ ከዓ ከዝሕለልና ተባሂሉ ተገጠመ ብረት ኣሎ። ኣብኡ ስቲክ ወይ ከዓ ኣብኡ ተጣቢቑ ተሪፉ እንታይ ይኸውን፣ እቲ ኣየር ብደንቢ ንኸይመሓላለፍ፣ እቲ ንፋስ ካብ ደገ ንውሽጢ፣ ካብ ውሽጢ ንደገ ዝወፅእ ኣየር ብደንቢ ንኸይመላለስ ይዓግቶ እሞ እንታይ ይኸውን፣ እታ ኮምፒውተርና እንዳ ሞቐት እንዳ ሞቐት ትኸይድ። ብድሕሪኡ ዝኾነ ንብረት ካብቲ ውሽጣ ዝኾነ ኣካል ክባላሸ ይኽእል። ካብ ድሕሪ ናብ ዘይተደለየ ወጻኢ ንኸይድ ኣለና ማለት እዩ። ቅድሚ ከምዚ ምዃኑ ግን እንታይ ክንገብር ኣለና? ተገደደ ተገደደ ኣብ ወርሒ፣ በዚሑ ተባሂሉ ኣብ 6 ወርሒ ሓደ ግዜ ክነጽርጋ ተዘይኮይኑ፣ ማለት ግዜ ንረኽበሉ ተኾይኑ ከዓ ኣብ 3 ወርሒ ሓደ ግዜ ኩሉ ነገር ኣብ ብሎወር ወይ ከዓ ቫኪዩም ክሊነር ንብሎ፣ እዚ ንኣየር መጽረጊ ማለት እዩ፣ ብደንቢ ጌርና ክንጸርጎ ክንከናኸና ይግባእ ማለት እዩ። እንድሕር ንሕና ዘይንኽእሎ ኮይንና በዓል ሞያ ጸዊዕና ዝተወሰነ ቅርሺ ዓስቢ ማለት እዩ ናይቲ ንጸርገሉ ብምኽፋል ንኽጸራርገልና ብምግባር ይከኣል እዩ። ካብኡ ካሊእ ካብዚ ኣወራ ሓሊፉ ከዓ እንታይ ኢና ክንጥቀም ንዝብል ኣብቲ እቶም ንጽዕኖም ኣፕሊኬሽናት ኣለዉ ወይ ከዓ መተግበርታት ማለት እዩ። ብዙሕ ግዜ ኢንተርኔት ንጥቀም ተኾይንና ናብ ዘይንፈልጦም ሳይታት ወይ ከዓ ድሕረ ገጻት እንዳኸድና ንርኢ ኢና። ሓደ ሓደ ነገራት ሓበሬታታት ክንርኢ ኣለና። ኣብ ማእኸል ዝኾነ መጠንቀቕታ ዓይነት ወይ ከዓ ዝኾነ ሌተር በጺሕካ ኣሎ ወይ ከዓ ኣንቲ ቫይረስ፣ ኮምፒውተርካ ቫይረስ ኣጥቂዕዋ ኣሎ ዝብል ይመጽእ። ካብኡ ተኸተለና ናብ ካሊእ ፕሮሰስ ንኸድ እሞ ብኡ ልክዕ ዘይንፈልጦ ኣፕሊኬሽን ወይ ከዓ መተግበር ዳውንሎድ ጌርና ንጽዕኖ። እንታ ኮምፒውተርና ናብ ዘይደለየ ነገር ስለ ዝወስድ ወይ ከዓ ቢዚ ትኸውን፣ እንታ ኣብኡ ዘሎ ናይ ባዕልና ዝኾነ ሓበሬታታት ናይ ባዕሎም ኮድ ወይ ከዓ ኢንስትራክሽን ብምቕያር እቲ ንሕና ንጥቀመሉ ናይ ግሊ ፋይላትና ንኽበላሸ ይዕድም ማለት እዩ። ነዚ ክንከላኸሉ ንኽእል ኦሪጂናል ዝኾነ ኣንቲቫይረስ ክንጥቀም ኣለና። ዋግኡ ብጣዕሚ ማለት ምስቲ ዘጥፍኦ ወይ ከዓ ዘበላሹ ንብረት ወይ ከዓ ዳታ ብጣዕሚ ዝተታሕተ ኢና ኮይኑ ዝረኸ ዘሎ ኣንቲቫይረስ ማለት እዩ። ኦሪጂናል ኣንቲቫይረስ፣ ትኽክለኛ ዝኾነ ኣንቲቫይረስ ንምግዛእ ብር ካብ 800 ንላዕሊ ኣይኸውንን እዩ። እዚ እውን ንክልተ ኮምፒውተር ክኸውን ይኽእል። ንሓደ ኮምፒውተር ዋላ ተኾይኑ እውን እቲ ዘለና ብዙሕ ዓመታት ዝኣከብናዮም ሓበሬታታት ወይ ከዓ ዳታ ናህና እቲ ብሓደ ግዜ እቲ ቫይረስ ኣትዩ ከበላሸልና ይኽእል፣ ናብ ዘይንመልሶ እንትን ከብፅሕ ስለ ዝኽእል ክንጥቀም ኣለና። ኦሪጂናልነቱ ኣረጋጊፅና ተን ንጥቀም። መብዛሕትኡ ግዜ ናይ ነፃ ኣንቲቫይረሳት ኣለዉ እዮም። ብነፃ ካብ ኢንተርኔት ዳውንሎድ ንገብሮም ወይ ከዓ ነውርዶም ማለት እዩ። ንሳቶም ንተወሰነ ኣዋርሕ እዮም ከገልግሉ። ንሓደ ወርሒ ተገደደ ና 3 ወርሒ ኢና ብነፃ ከገልግሉና፣ ፅቡቅ ከገልግሉና ዝኽእሉ። ካብኡ ንላዕሊ ግን ኣየገልግሉናን፣ ናብ ምእዛዝ ክንገዝእ እዮም ዘግድዱና ማለት እዩ። ንሳቶም እንትኾን ተለዉ ኢንተርኔት እውን በብግዚኡ ኣፕዴት ክንገብሮ ኣለና። ኣብ ወርሒ ሓደ ግዜ እንድሕር ምንም ካብ ደገ ፍላሽ ይኹን ካሊእ ነገር ዘይንጥቀመሉ እንድሕር ኮይና፣ ናብ ኣብ ባዕልና ጥራሕ ንጥቀመሉ እንድሕር ኮይና፣ ኣብ ወርሒ ሓደ፣ ኣብ 3 ወርሒ ሓደ ግዜ ካብ ዳ ኢንተርኔት ዘለዎ ኣምፂእና እቲ ኣፕዴት መግበር ናቱ ማለት እዩ፣ ኣፕዴት ምግባር ከድልየና እዩ ማለት እዩ። ኣብ ኢንተርኔት ዘለዎ ተኮይኑ ግን ሓደ ግዜ ኣፕዴት እንድሕር ጌርናዮ ንሕና ባዕልና ተኸታቲልና እንድሕር ኣፕዴት ጌርናዮ ወይ ከዓ እንድሕር ኣማዕቢልናዮ፣ በብግዜኡ ባዕሉ ኢንተርኔት ኣብ ዝረኸበ ሰዓት ወይ ከዓ ሓድሽ ነገር ኣብ ዝረኸበ ሰዓት ባዕሉ ኣፕዴት ናይ ምግባር ባህሪ ኣለዎ። እዚ ተኸታቲልና ክንሰርሕ ኣለና ማለት እዩ። እቲ ካሊእ ኣብ ናይ ኪቦርድ ኣብቲ ናይ ዲስክቶፕ ኮይኑ ኣብ ናይ ኪቦርድ ኣለና ማለት እዩ። ከዚ መብዛሕትኡ ግዜ ኣብ ቤት ፅሕፈታት ዝረአ ስፒል፣ ወረቐት፣ ተቐዳዲ ወረቐት ይኣቲ፣ ናብቲ ኪቦርድ ውሽጢ ከይረኣየናዮ ይኣቲ። ተጠንቂቕና ትብንቅርት ኣለና። ከዚ ስፒል እዚ መጣቐሽዎ ማለት እዩ። በንቂርና ሱ ብቐሊሉ ክንድርዮ ኣለና። ማለት ተደርዩናዮ እውን ንዓና እውን ሓደጋ ካብፅሐልና ይኽእል እዩ። ሽቦ ስለ ዝኾነ ክወግአና ይኽእል። እሱ ብጥንቃቐ ላብ ዳ ጓሓፉ መጠራቐሚ ክንድብርዮ ኣለና። ተዘይኮይኑ ላብቲ ኪቦርድ ክወድቕ ስለ ዝኽእል፣ ንዓና እውን ክወግአና ስለ ዝኽእል፣ መብዛሕትኡ ግዜ ከምዚ ዓይነት የጋጥም እዩ። ካልኣይ ኣወራ ነቲ ኪቦርድ ውሽጢ ኣትዩ እሞ ኣብተን ንፃጠን ለላ ቁልፍታት ብታሕቲ እንዳፀንሐ እንታይ ይኸውን? እታ ቁልፊ እሳ ብትኽክለኛ ንኸይትሰርሕ ትገብር ኣላ ማለት እዩ። ላብ ዘይኮነ ወፃኢ እንደገና ከዚ እቲ ምስማር እሱ ናብ ውሽጢ እንደገና ኣተዩ ነቲ ፕላስቲክ ለሎ ናይ ፕላስቲክ ማተርያል ማለት እዩ፣ ናቲ ኪቦርድ ፓርቱ ንዑ ይቐደልና እሞ ብትኽክል ንኸይንጥቀም እታ ቁፅሪ እታ ቁልፊ እሳ ንኸይትፅሕፈልና ወይ ከዓ ካልኦት እውን ብኡ ልክዕ ብትኽክል ንኸይንጥቀመሎም ስለ ዝገብር በብግዚኡ እዚ እውን ፅሬት ተተናካይድ፣ ናቲ ከባቢና፣ ናቲ ጠረጴዛ፣ ንካልኦት ለሎ ከባቢታት ፅሬት ትሕሉ ተለና ናተን እውን ብተነፃፃሪ ንዓተን እውን ፅሬት ክንሕል ኣለና ማለት እዩ።